ዘማሲ፣ ህይወት፣ ህይወት፣ ህይወት ተጓዓዚ፣ ኣብቲ ዝሓደሮ ዘማሲ። እቲ ክቕርቦ ዘለዎ ኣየጉድል እምበር፣ ከም ደርሆ ንዓ ተኣሰር ኣይትብሎን ኢኻ። እንታይ ክትብል ዘለኺ ጓለይ? እየ ሄሪ ሽኮር፣ ተጋግየ ድየ? በጃኻ እባ መን ምዃንካ ንገረኒ። መን ምዃነይ ክነግረኪ ቅድም ጽቡቕ ይበልኒ። ሓደ ሓደ ንበሃሃሎ ኣሎ። እየ፣ እንታይ ሓድሽ ነገር ኣሎ ድዩ? ኣቲ ራሄለይ፣ ናብራስ ማራ ተሸጊርና። ኣብ ገዛና ኸኣ ዋላ ሓንቲ የለን። ሕጂሲ ካብ ትምህርቲ ተፈዲሰ ዝሰርሖ ዝኾነ ስራሕ ዘይትደልይለይ? ሄሎ፣ ኢቲ። ዋ፣ መን ደኣ ኣብልኹ ስኻ? እጭፍልቖ እንታይ ኢልና መስለካ? ገንዘብ ስለ ደለዎ እዩ እምበሪ፣ ኣነ ንዓኻ እየ ደፍቅር፣ ልበይ ምሳኻ እዩ ደሎ ኢላትኒ እዩ ድብል። ንሰብ ናይ ትማሊ ህይወቱ ቁሩብ ገለ ተራ እኳ እንተሃለዎ፣ ብዝያዳ ግን ካብ ኣብ ትማሊ ኣብ ሎሚ ከመይ ኣሎ እዩ ዘገድስ። ሄሎ። ኣቲ ዕብዲ፣ ከምኡ እምበኣር ትገብሪ ኣለኺ። እንታይ? እሞ ንዓይሲ ተመኒኒ፣ ተቐቢጽኒ ወደይ። መን እያ ትብል እንተሊኻ ንገረኒ። እዛ ሰብ እዚኣ ክትቅጻዕ ክትክእል ኣለዋ፣ ክትቅጻዕ። ንዕኡ እውን ተኸኽ እያ ተብሎ ትኸውን። ያ ዮርዳ፣ ሽወየ ሰሪን እያ። ገሬ። እንታይ ደኣ ሎሚ? ኢሂ። ከቢድካኒ። ማለተይ ከም ቀደምካ የለኻን። ደሓን እየ፣ ደሓን። ደሓንሲ ኣይኮንካን። እንታይ እቲ ጸገም? በጃኻ እንዶ ኣይትሕብኣለይ። ኣንቲ ቤቱ? ደይሓሰብካዮ ርኸብ፣ ኣይመርገም ኣይምርቓ ድዩ ድበሃል? ስማዕ እንዶ ቴዲ ሓወይ። ብቐዳማይ ቀዋሚ ስራሕ ከም ዘይብልካ ተዘራሪብና ምሽ? እወ፣ ፍሉጥ ስራሕሲ የብለይን። እሞ ስራሕ እንድየ ደኣ ረኺበልካ። ኣበይ? ንኤልሳ ኣብቲ እንዳ ስድራ ፈርኒቸር ኣለዋ እንድዩ። እወ። ሕጂ ሳው ክትኣቱ ሓሲበ። ኣርማድዮ ክስከም ዝኽእል ጉልበት ከኣ ኣሎ። ተኽኢልናዮ ደኣ ደሓን ንፍትኖ። ኣጆኻ ትኽእሎ ኢኻ፣ ዋላ ሓንቲ ጸገም የብሉን። ብዓቢኡ ከኣ ኣብ ጥቓኻ ስለ ዘለኹ ጸገም ዘለዎ ኣይኮነን። ጠዋሊ የቐንየለይ ሰሌ። ቴድ፣ ኣይ ናይ ኮይኒ ዝዳታ ኮንካታ። ንዕባ ይፋልካ። ኣይትብከይ በጃኺ ኢለኪ። ኣነ ግደታ ኢለኪ። ደሓን ገሬ ሓወይ፣ ንዓይ ከኽፍእን ሽመይ ከባላሹን ተዓጢቑ ዘሎ፣ እቲ ኣዝዩ ሕማቕ ሓሳቡን ተግባሩን እዩ ኸኣ ዘብክየኒ ዘሎ። እምበር ኸኣ ንዓይ እንታይ ጌርካኒ? እሱ ግን ሰይጣን እዩ። ትፈልጥ ሰይጣን? ሰይጣን እዩ ሰይጣን። ስምዑ እሞ ቤቱ፣ እዚ ሰብ እዚ ብዛዕባኺ ብዙሕ እንድዩ ኢሉና። ኣነ ግን እቲ ስኺ ትብልዮ ክሰምዕ እደሊ ኣለኹ። ገሬ እመነኒ፣ እዚ ኩሉ ሕጂ ዝዛረበካ ሓቂ ምዃኑ በጃኻ እመነኒ። በጃኻ። ሓራይ እስከ ግበር እስከ ሓራይ። ስምዒ እንዶ፣ ኣጸብቕለይ ኢልኪ ዲኺ ኣዋሪደያ ዶ ኣስሚዐያ ዶ ትብልኒ ዘለኺ? ወይለከ፣ የስምዓ ወ። እንታይ ዘረባ ኢኺ ትዛረቢ ዘለኺ? ኣበይ ንምብጻሕ እዩ እዚ ኩሉ ፍንጭራዕ? እንታይ እያ ስኢና? ወረ እንታይ እዩ ጎዲልዋ? ክሳብ ሻሕለላኣ እኮ ንፈልጣ ኢና። እንታይ ዶ ነይርዋ እዩ? ዋ! ኣንቲ! ኢሂ፣ እንታይ ኾንካ? ገሪምኒ ጓለይ፣ ገሪምኒ። እንታይ እዩ ዝገርመካ? ሕጽረት ልቦናኺ። እ? እንታይ እዩ ደኣ? ካብቲ ናቱ ጌጋ፣ ናትኪ ጌጋ ዓቢ። ገሬ ሓወይ፣ ልክዕ እዩ። ምስ ሰብ እዚ ዕርክነት ነይርና እዩ። ዕርክነትና ግን ፍጹም ስምብራት ዝገድፍን ወይ ጽቡቕ ተዘክሮ ዘለዎን ኣይኮነን። ዋላ እኮ ኣብቲ መጀመርያ እዋን ፈትየዮ እንተነበርኩ፣ ደሓር ግን ካብ መዓልቲ ናብ መዓልቲ ኣብ ሚዛን መለክዒ እናፈኾሰ ስለ ዝመጸ፣ ካብ ቁም ነገሩ ኸኣ ኮንትነቱ ስለ ዝዓበየ ክርሕቖን ክቐብጾን መሪጸ። ራእን ዕላማን ዘይብሉ፣ ብጀካ ናይ ሎሚ ናይ ጽባሕ ዘይሓስብ፣ ይትረፍ ዶ ንኻልኦት ንነብሱ እውን ክኸውን ከም ዘይክእል ብላሽ ሰብ ስለ ዝኾነ እየ ኸኣ ገዲፈዮ። ኣንቲ ቤቱ፣ ንሳ ንዓይ እያ ትፈቱ። ንዓኻ ገንዘብካ ደልያ እምበር ኣይትፈትወካን እያ። ኣርቲፊሻል እያ ትቐርበካ እኮ ኢለ። ገሬ፣ ኣነ ብዛዕባኡ ክብለካ ዝደሊ እንተ ደኣ ሃልዩ፣ እዚ ሰብ እዚ ዘረብኡ ጥራይ ዘይኮነ፣ ኩሉ ነገራቱ እዩ ሓሶት። ብዓቢኡ እቲ ዝመርሖ ህይወት ኣብ ቅጥፈትን ኣብ ምድንጋርን ዝተመርኮሰ ናይ ሓሶት ህይወት እዩ። ዋላ እኮ ብሕጂ እውን ካልእ ክውስኸካ ከም ዝኽእል እፈልጥ እየ። ግን ሓሶት እዩ። በቃ ፍጹም ጠቐነ እዩ ገሬ ሓወይ። ንስኻ ግዳ ብቐደምካ እቲ ኣነ ዝብሎ መዓስ ትቕበሎ? ንዘይቅቡል ነገር እሞ ከመይ ገይረ ይቅበሎ? ንስኺ ግዳ ቅቡል ዘረባን ቅቡል ሓሳብን ዘይትዛረቢ። ደሓን፣ ደሓን። ንስኻ ትብሎ ጥራይ እንድዩ ቅቡል። ይኹነልካ። ኣንቲ ምምዝዛን ጎድለኪ ኣሎ። በጃኺ ኢለኪ ኣመዛዚንኪ ተዛረቢ። እንታይ ትብሊ ከም ዘለኺ ፍለጢ። ቅድሚ ምዝራብካ ሕሰቢ፣ ኩሉ ግዜ ቅድሚ ምዝራብኪ ክልተ ግዜ ሕሰቢ እብለኪ ኣነ። ኣነ እኳ ዝገርመኒሲ፣ ከመይ ጌርካ ኢኻ ንስኻ ዝብሎ ከም ዘይፈልጥን ሓሲበ ከም ዘይዛረብን ትቖጽረኒ? ስምዒ፣ ናብ ትዕግስቲ ቅድሚ ምኻድኪ፣ ብዛዕባ እቲ ምስኣ ትዛረብዮ ኣቐዲምኪ ኣውሪድኪ ኣደይብኪ ሓሲብክሉ ተዛሪብኪ እንተትኾኒ፣ እዚ ሕጂ ኢለያን ኣስሚዐያን ክትብልኒ ዝጸናሕኪ ቃላት ኣይምተጠቐምኩሉን። ንሓደ ተወጺዐ ተበዲለ ዝበለ ሰብ ዶ ስቕ በል እንታይ ከፊእካ እበሃል ድዩ? እበሃል? እንታይ ከፊእኪ ዶ ኢለያ እየ? ኣንቲ ግደፍዮ እንዶ፣ ዋላ ቃል ብቓሉ ኣይኹን ኢልክያ ኢኺ። ዎ፣ ጉድ ዶ ረኺበ? ዋእ! ቤቱ፣ እዚ ወዲ ነብስኺ ረኺብኪ ድዩ? ገሬ፣ ኣነ እኮ እንታይን ስለምንታይን ይገብር ዝፈልጥ ሰብ እየ። እዚ ሰብ እዚ ኸኣ እንትርፎ ንልበይ ንውሽጠይ ብፍጹም ኣይረኸቦን። ኦይ፣ ልብኺ እንተ ረኺብኪ ደኣ እንታይ ተሪፍኪ እንቲ ቤቱ? ኣይ ልብኻ ምስ ተረኸብካ እንዲኻ ነብስኻ ከምኡ ኣይኮነን፣ ብፍጹም ከምኡ ኣይኮነን ገሬ። ከመይ ደኣ? ገሬ፣ ክነግረካ እኮ ጸኒሐ። ኣብቲ ፈለማ ልበይ ሰንኮፍ ስለ ዝጸንሖ እኳ እየ ፈትየዮ እምበር፣ ደሓር ግን እቲ ሓቀኛ ምስሉን ባህሩን ክፈልጦ ምስ ጀመርኩ፣ እትረፍ ዶ ኣብ ነብሰይ ከቕርቦ፣ ኣብ ጥቓይ እውን ከቕርቦ ኣይከኣልኩን። ልክዕ እዩ፣ ካብ ሕማቕ ባህርያቱ ከናግፎ ብዙሕ እየ ጽዒረ። ጻዕረይ ንኸንቱ ዝገብር ዘይረብሕ ሰብ ስለ ዝኾነ ግን፣ ዘምጽኦ ለውጢ ኣይነበረን። ብኸምኡ ኸኣ ክንቅጽል ኣይከኣልናን። ልበይ ሰንኮፍ ስለ ዝጸንሖ ዶ ኢልኪ? እወ፣ እንታይ ደኣ? ደይ እሞ ብሰንኮፍካ ኮለኻ ኢኻ ትርከብ። ገሬ፣ እመነኒ፣ ኣነ እኮ ፈቃር እምበር ዓሻ ኣይኮንኩን። ግርህቲ እምበር ነብሳን ክብረታን ኣሕሊፋ ትህብ ሕስርቲ ኣይኮንኩን። እሞ ትም ኢልካ ኣብ ጥራሕ ጎልጎል እዩ ደሎ ዝኹሉ ጠራዕራዕ። ገሬ፣ ካብ እንጣጢዕ ንላዕሊ ጠራዕራዕ ዝብል ኣሎ ድዩ? ናይ እንጣጢዕ ጠራዕራዕ ካብ ምንታይ ዝበጽሕ እባ? ዋ፣ ናይ እንጣጢዕ ጠራዕራዕ ደኣ ካብ መኽደኒ እኳ ደይሓልፍ። እንታይ ደኣ እሞ እታ ገሬ ሓወይ፣ በጃኻ፣ እትረፍ ዶ ማዕሪኻ ኣብ ጥቓ ጥቓኻ እውን ዘቕርብ ስለ ዘይኮነ፣ ፈጺምካ ኣብ ኣእምሮኻ ቦታ ኣይትሃቦ። ከምዚ ከይጨነወካ ካባኻ ተርሕቖ ጓሓፍ ልክዕ ከምኡ ደርብዮ። ኣነ ካብ ሓሳበይ፣ ካብ ተዘክሮይ፣ ኮታስ ካብ ውሽጠይ ሓኺኸ ደርብየዮ እየ። ጓሓፍ ከኣ ጓሓፍ ምዃኑ ስለ ዘይተርፎ፣ ብሕጂ እውን ካልእ ክዛረበካ ይኽእል እዩ። ንስኻ ግን ምስ ጓሓፍ ኣይዛረብን እየ፣ በበይኑ እዩ ቦታና። ኣብ ባጎ ንዝርከብ ነገርን ሓደ ክቡር ነገርን በበይኑ እዩ ቦታኦም ኢልካ ንገሮ ጥራይ። በል እንዳበላዕኽ፣ እንዳበላዕኽ፣ ንብላዕ በል። እንዳበላዕኽ። ስምዕኒ እሞ፣ ንሕና ኣቀራረብቲ፣ ዓረቕቲ፣ ሸምገልቲ ደኣ ክንከውን ኣለና እምበር፣ ናይቲ ሓደ ጸግዒ ሒዝና ኣጓሃሃርቲ ክንከውን ኣይግባእን እዩ። መን ኣጓሃሂሩ? እዚ ዝገበርክዮ ጽቡቕ ድዩ? ምጉህሃርን ነዳዲ ምውሳኽን እዩ ንብለኪ ኣለና። ነዞም ክልተ ሰብ ኪዳን ሓደ ኣካል እዮም። ብሓደ ዓይኒ ክንጥምቶም ከኣ ግባኣና። ንሳ በዓልቲ ኪዳኑን ኣደ ደቁን እያ። በዓልቲ ኪዳኑ ኣደ ደቁ ክሳብ ዝኾነት ንሱ ጥራይ ደይኮነ ንሳ እውን ሓፍትኺ እያ። ክብሪ ክትህብያ ግባኣኪ። ንሓሳባን ነቲ ንዓኣ ኣጋጢሙኒ ትብሎ ንዓኣ ዘሕማ ዘሎ ነገራት ክትፈልጥላን ክትርድላን ግባኣኪ። ኣንታ ወደይ እንታይ ኢኻ ትብል ዘለኻ? ክዛረባ ከለኹ ዶ ምሳና ኔርካ ኢኻ? ኣንቲ ግደፍዮ እንዶ። እንታይ ከም ዝበልክያ ደኣ ባዕልኺ ዶ ክትነግርኒ ጸናሕክን? ነቲ ክትብልዮ ጸናሕኪ ግን ይትረፍ ዶ ንሳ ማንም ሰብ ኣይጽመሞን እዩ ክትፈልጢ። ዎሽ፣ ዘይቲ ተግባራቱ ዝሕምሞ እዩ ዘይጽመም። እዋእ። እወ። እዋ። እንታይ ክትወስዲ? ማይ ክወስድ እየ። ዋእ፣ ኣታ ኮንክቲ። ኣብ ሬስቶራንት ገለ ኣለና ኢለ። ቀልዲ ብላዕ። ዋላ ሓንቲ ይበልዕኒ። ጸጊበ እየ። ከምኡ ዝበሃል ነገርማ የለን። ገለስ ክትበልዒ ኢኺ። ኣንታ ስማዕ እንዶ፣ ናይ ጆሲ እንታይ ደሃይ ኣለካ? ኦይ ዮናስ ከኣ ኣይኮነን ደሃይ ጆሲ፣ ደሃይ ነብሰይ እኳ ጠፊኡኒ ኣሎስ ደሃይ ጆሲ ከኣ ክገብር። እሞ ፈጺሙ እኳ እዩ ርሒቑና ዘሎ። እንታይ ዘሕውስ ተግባር ስለ ዘለዎ እዩ እሞ ክሕወሰና? ተግባሩ እኮ እዩ ዘጥፍኦ ዘሎ። እሞ ኣብለካሲ፣ ዋእ። ዮናስ፣ ምስ በተሓሳስባኻን ተግባርካን ዝሳነ ሰብ እኮ ኢኻ ትቐርብ እምበር፣ ነቲ ተግባራትካን ኣተሓሳስባኻን ዝቃወም ሰብ እንተ ደኣ ኮይኑ እኮ ግድን ኢኻ ክትርሕቖ። እምባእ። እወ፣ መወዳእታ ዝሰኣንናሉ ግጉይ ኣካይዳ ጆሲ ክንመሃረሉ ጥራሕ እዩ ዘለና። ትም እንደ ግዳ በል። ነቲ ክሲ ሰሓብዮ ክብላ ከለኹሲ፣ እንታይ ኮይና እያ ዘይትሰምዓኒ? እንታይ ትስማዕ ተዛሪብኪ እያ እሞ ክሰምዓኪ? ኣንታ እንታይ ኢኻ ኮንካ? ንስኺ እባ እንታይ ኾንኪ? ስምዒ፣ ንሓደ ሰብ እኮ ክስኻ ሰሓቦ ክትብሎ ከለኻ፣ ከምዝን ከምዝን ከኣ ክንገብር ኢና ኢልካ ኣማራጽን መፍትሕን ሓሳብ ክትቅርበሉ ኣለካ። እንታይ? እወ፣ ክስኺ ሰሓቢ ጥራይ ዘይኮነ፣ ንሕና ኸኣ ነቲ ንስኺ ትጸልእዮ ንሱ ዝገብሮ ዘሎ ሕማቕ ተግባራት ከም ዝገድፎ ክንገብር ኢና ኢልክያ ዶ? መልስለይ። ምሳኺ እኮ እየ። ንስኺ ክትገብርዮ ዝግብኣኪ ዘይገበርክስ፣ ንዓ ከምዚባ ከምዚባ ግበሪ ክትብልያ? ንዓኺ እንዴ? መልሲ። እንታይ ዝጽላእ ተግባራት እሞ ኣለዎ እዩ? ኣንቲ ንዓኺ እኮ ኣይኮነን። ንዓ እኮ እዩ ተግባራቱ ዘጽልኣ ዘሎ። እስኪ ቦታኣ ኮንኪ ርኣዮ። ንስኻኸ ኣብ ቦታ እቲ ሓወይ ኮንካ ደይትሪኦን? ኣነ ዶ ወገን ሒዘ? ንስኺ እኮ ኢኺ ወገን ሓውኺ ሒዝኪ ዘለኺ። ብዛዕባኣሲ ፈጺምኪ ኣይሓሰብክን። እንታይ ኮይነ ደይሓስብ? ተዘይሓስብ እሞ ድርኩኺት ገዛ እኮ ኣይምኸድኩን። ወይለከ ወሪድለይ ዶ ክብረት። ስማዕ እንዶ ጆሲ። ሽኮረይ። ምሳይ እንታይ መደብካ? እዋ፣ ኣቲ ሽኮረይ፣ እንታይ ዓይነት ሕቶ ደኣ እዚ? ኖ፣ ኖ፣ ክፈልጥ ስለ ዝደለኹ እየ። እሞ፣ እዚ ደኣ እሞ ፍሉጥ እንድዩ። እሞ ሕራይ ንገረኒ። ምሳኺ ደኣ እሞ ጥዑም ናይ ፍቕሪ ግዜ ክሓልፍ። ጥዑም ናይ ፍቕሪ ግዜ ምስ ኣሕለፍካኸ? ኣብ መወዳእታኸ ማለተይ እየ። ድሕሪ ጥዑም ናይ ፍቕሪ ግዜ እንታይ ዝስዕብ? ሓዳር የብልካን ድዩ? እዋ፣ እንታይ ኾንክቲ? ሓዳር ደለኒ መስል? ምምሳል ጥራይ። እባ፣ ኣራግ ነብሲ እንዲ ሂብና ይዓኸ። እምበርከ? እንዲ ሄሩ። ዋ። ስማዕ እንዶ። ካባይ እንታይ ክትረክብ ትኽእል? እንታይ ሕቶ ደኣ ክትሓትኒ ዘለኻ? ናይ ብሓቂ መልሰለይ። ካባይ ክትረኽቦ ትምነዮስ እንታይ እዩ? ካባኺ ክረኽቦ ዝምነዮ ደኣ እሞ፣ ናይ ብልብኺ ክትሓትኒ ዘለኺ? ባህግታተይ ኣባኺ ክጠፍኣኪ ይኽእል? ኣይጠፍኣንን እዩ። ግንስ ካብ ልሳንካ ክሰምዖ ስለ ዝደለኹ እየ። ልሳን ደኣ እሞ እንታይ ዋጋ ኣለዎ? ተግባር እንድዩ ጥዑም። ሃላ ንስኻ። እዋ፣ እሂ ደኣ። ስማዕ እሞ፣ ኩሉ እቲ ካባይ ክትረኽቦ ትብህጎስ ካብ በዓልቲ ቤትካ ክትረኽቦ እንዲኻ። ስምዓኒ ዮና ዓርከይ፣ ንስኻ ኣዚኻ ዕድለኛ ሰብ ኢኻ። ምኽንያቱ ክልተ ኣብነት መምሃሪ ክንኮነካ ንኽእል ሰብ ሓዳር ኣብ ጥቓኻ ኣለና። ረኣዮ እሞ እዚ ህይወትና። ጆሲ ብሰንኪ ግዕዙይ ዝኾነ ኣካይድኡ ኣብ ሓዳሩ እንታይ ዓይነት ንፋስ የእቱ ኣሎ ትሪኦ ኣለኻ። ኣነ ኸኣ ብሰንኪ እዛ ሃላይ እንታይ ዓይነት ናብራ ኣሕልፍ ኣለኹ ትርኢ ኣለኻ። ኣቦታትና እንታይ ይብሉ መስለካ? መለበምና ይግበርካ፣ መለበምና ይኽላእኻ ይብሉ። ፕሊስ፣ ካብ በዓልቲ ቤትካ ወጻኢ ዝግበር ጸፋዕፋዕ መጀመርያ ካብ ሰብ የርሕቐካ። ድሕሪኡ ኸኣ ካብ ነብስኻ ክትክወል ክትፍልም እሞ ምዃን ከኣ ኣብየካ። ጆሲ ድማ ኣብ ከምዚ ዓይነት ሓሸውየ እዩ ዘሎ። ስለዚ ክኽወለና እዩ እምበር ኣይክቐርበናን። ብዛዕባኻ ብዙሕ ነገር ፈሊጠ እየ መጺኤካ። ክተርፍ እውን ሓሲበ ነይረ እየ። ግን ክብለካ ዘለኒ ነገር ስለ ዘሎ እየ መጺኤ። እዋእ፣ ኣቲ ቆልዓ? እወ ሓቅኻ፣ ቆልዓ እየ። ምናልባት ካብ ደቅኻ ዕብይ ዝበልኩ ክኸውን ይኽእል እየ። ግንሲ፣ ኣዋልድ ወሊድካ ክንስኻስ ንዓይ ኣባላሺኻ፣ ዕድለይ ሴርካ፣ ኣብ ሕማቕ ተውደቕካንስ እንታይ ኢኻ ክትረክብ? ስለምንታይ ኢኻ እቲ ኣብ ደቅኻ ክፍጸም ዘይትደልዮ ነገር ኣባይ ክትፍጽሞ ትብህግ? ኣባይ ክትውዕል ክትሓስብ ከለኻ ስለምንታይ ጓልካ ዘይትረኣየካ? ስለምንታይ ኣብ ቅድሜኻ ዘይትስኣለካ? ተረድኣኒ ኣለኻ ዮናስ? ኣነ ኣብ ብዙሕ ነገራት፣ ኣውራ ድማ ኣብቲ ቀጻሊ ንዘራረበሉ ሓደ ሓደ እዋን ይጋገ ድየ ዘለኹ? ስለምንታይ እየ ክንድዚ ዝተሮን ዝጽዕቆን ይብል እየ። ግን ከኣ ንፋስ ናይ በዓል ጆሲ ከይጸልወካ ስለ ዝስከፍ እየ እምበር፣ ኣመና ከምዚ ዘይትሓስብን ዘይተስተውዕልን ሰብ ኢኻ ኢለ ስለ ዝገልጸካ ኣይኮንኩን። እቲ ሓቂ ዶ ክነግረካ? ኣነ ካባኻን ኣብዚ ናትካ ዕድመ ካብ ዘለዉ ሰባትን ብመንፈስ፣ ብሕልና፣ ብስነ ምግባር ክፍንፈን ዝግብኦ ተግባር ዘይኮነስ ካልእ ዓቢ ነገር እየ ዝጽበ። ንስኻ ንዓይ መጻኢ ህይወተይ ንኸጸብቕ፣ ንኽሰርሕ፣ ንኽመሃር፣ ንኽልብም ደኣ ክትምዕደኒ ነይርካ እምበር፣ ንርኽሰትን ዕብዳንን ክትዕድመኒ ኣይግባእን እዩ። ከም መጠን ንእሽተይ ዕድመይ ዘገድዶ ካብ ናይ ርሑቕ ጉዕዞይ ዘትርፍ፣ ንድሕሪት ዝጎትት፣ ባና ተስፋይ ዘጸልምት፣ ናብ ጓህን ጣዕሳን ዘምርሕ ተግባር ክፍጽም ክትጋብዘኒ ነበረካን። ሄርሜላ። ኣወዳእኒ ጆሲ። ዓቢ ክንስኻ ስራሕ ዓበይቲ ስለ ዘይሰራሕካ እየ ካባኻ ዝዓቢ ኮይነ ዝቐርበካ ዘለኹ። ሕሰቦ እሞ፣ ጥዑም ናይ ፍቕሪ ግዜ ከሕልፍ እኮ ኢኻ ኢልካኒ። ጥዑም ነገር እኮ ይውዳእ እዩ። እቲ ንስኻ ብጥዑም ነገር ዝገለጽካዮ ምስ ተወድእኸ እንታይ ኢኻ ክትገብረኒ? ክትጉሕፈኒ? ንኣደዳ ብኽያት፣ ስቓይ፣ ጓህን ብስጭትን ከተቃልዓኒ? እቲ ሓጎስ እኮ ግዝያዊ እዩ። ናይ ቋሕሰም ግዜ እዩ። ብጣዕሚ ሓጺር ግዜ እዩ። ስለምንታይ ኢኻ ኪንኡ ዘይትሓስብ? ሓደ ሰብ እኮ ንሕልንኡ ዘስርሖ እንተኾይኑ ጥራይ እዩ ሰብ ዝበሃል። ስለምንታይ ኢኻ ሕልናኻ ዘይተስርሖ? ደሓን ደሓን ሰሌ፣ ንግደፋ እዛ ዘረባ። ኖ፣ ጆሲ ካብ ተላዕለ ኢለ እየ። ብኣይ ቅሰን። ሕራይ ዝዓርከይ፣ ኣነ እውን ከምኡ። ኣነ ብኣኻ ክቐስን፣ ንስኻ ድማ ብኣይ ክትቀስን እየ ዝደሊ። ሄ፣ ሓፍትና፣ ኣልዕልያ እባ። ኦይ፣ ሮቢ እንዲዳ መጻኹ። ሄሎ ሮቢ። ሃይ ራሄላ። ደሓን ዶ? ጽቡቕ። ቤን ቤንዳ። ምስ ሊዱ መሓዛይ ኣለና። ጽቡቕ እምበር፣ ኣነ እውን ካብ ዓርክኽስ መሓዛ ክኸውን ነይርኒ። ኣታ እንታይ ማለትካ ኢኻ? ምስ መሓዙትኪ ዘራኽብ ግዜ ጥራይ ዘለኪ ኢለ እየ። ኣይ፣ ሓደ ሓደ ግዜ መቸም ከም ገለ ኢኻ። እሂ፣ ሓቂ ትዛረቡ ድዩ? ወይለይ። ኣታ ሮቢ፣ ኣገዳሲ ዘረባ ስለ ዝነበረና እኮ እየ። ንዓይን ንዓኽንከ ዘገድስ ዘረባ የብልናን? ዶስ እቲ ኣነ ዝብሎ ዘገድሰኪ ኣይኮነን? ኣታ እንታይ ኢኻ ወደይ? ኣቋራጭ ኣቋራጭ ጥራይ ትዛረብ። በቃ ሕራይ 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 ኣታ ሮቢ ሽኮር። ቻው ሕራይ። ቻው በቃ። ሕራይ በቃ ቻው። ፕሊስ፣ እንተላይ ኣብ ካልኦት ደቅኻ ከምዚ ዓይነት ተግባር ከይትፍጽም ኢለ እየ ዝዛረበካ ዘለኹ። ጆሲ፣ ብስምዒትካ ዘይኮነስ ብሕልናኻ ተገዛእ፣ ብውሽጥኻ ተኣዘዝ። በታ ኣባኻ ሙሉእ እምነት ኣሕዲራ ገዛኣን ልባን ከፊታ ትጽበየካ ከ ኣይትሓስብን ዲኻ? ሕሰቦ እሞ፣ ይትረፍ ዶ ብጥዒታስ፣ ዋላ እውን ተሓመምኪ፣ ተጸመምኪ፣ እቲ ዝኸፍአ ነገር ተመጸኪ፣ ከይጠልመኪ ኢልካ ዝመሓልካላ ሰብ እኮ እያ። በቃ ሕጂ ኣኽለኒ። በቃ፣ በቃ ኣክል። በጃኻ፣ ኣእምሮኻ ብሰናይ ነገር ምልኣዮ። ካብ ኩሉ ዝገፈጥ መፈጥ ወጺኻሲ ብመገዲ ሓቅን ቅንዕናን ተጓዓዝ። ልዕሊ ኩሉ ግን ከምዚ ኣቐዲመ ዝበልኩኻ ሕልናኻ ስርሓዮ። እንታይ ደኣ ምሳይ ምህላውኪ ደስ ኣይበሎን ድዩ? ምሳኺ ምህላወይ ደኣ ተኾይነ እዩ ደስ ዘይብሎ። እንድዒ፣ ከምኢታት እዩ ዝመስል። ኣቲ ዘይከውንስ ከይትተንትኒ። እዋእ፣ ከምዚ መን ምስኣ ሃልው ዝበለኪ፣ ብኣገዳሲ ጉዳይና ተራኺብና ገለ ዶ ክትብልዮ ኣይጸናሕክን? ኣቲ በጃኺ ኢለኪ፣ ሎማዓንቲ ኣጋጣሚ ምሳኺ ስለ ዝተራኸብና እምበር ምስኡ እዩ ነይሩ መደበይ። ሶሪ፣ እሞ መደብ ክሰይረልኪ እየ። ኖ ደሓን ጸገም የለን። ይኽደኖ ጥራሕ። ንመን? ንሮቤል። እሂ፣ እንታይ ይኽደኖ ጥራሕ ኢልካ ዘረባኻ? እዋእ፣ ዮናስ ከይስዕሮ። ኣቲ ጓል! ሰለሙን ደኣ ማይ ድሓን ድዩ ምሸት ምድሪ? ኣሎ ሰለሙን። እይ ሰመረ ሓወይ፣ ደሓን ዶ? ደሓን እየ። እንታይ ደኣ ምሸት ደዊልካ? ደሓን ዲኻ? ወይለ ወይለ፣ ደቂስኩም ዲኹም? ምድቃስ ደቀስና። ዋእ፣ ሰንቢድካ ኢለ እየ። ኖ፣ ኣጋጣሚ ኸኣ ምሸት ደዊልካ ኣይትፈልጥን ኢኻ እምበሪ። ንግሆ ወጋሕታ ክድወል ከሎ እዩ ደሰንብድ እምበር፣ ሕጂስ ደሓን እዩ። እወ፣ እወ፣ ሓቅኻ። ሳሙኤል ኣትዩ ዶ? ፍርቂ ለይቲ ዶ ኮይኑ እዩ? ሳሙኤል ደኣ ዝኣተወሉ ሰዓት ዘይኣኸለ። በቃ፣ ፍርቂ ለይቲ እዩ ዝኣቱ? ፍርቂ ለይቲ? ፍርቂ ለይቲ ደኣ እቲ ዝቐልጠፈ መበገሲ ሰዓት እዩ። እንታይ ይበሃል ወደይ? እንታይ ደኣ ደሊኻዮ ነይርካ? ኣነስ ዓንተወይ ነዊሕ ብሓንሳብ ጸኒሕና ብዙሕ ተዘራሪብና እሞ፣ ምእታውን ዘይምእታውን ከረጋግጽ ኢለ እየ። ክትምዕዶ ኣምሲኻ? እወ። ሳሙኤል ደኣ ምዒድካይ ልቢ፣ መዊጽካይ ስኒ እንዳኣሉ፣ ድኸም ኢሉካ እንታ ሰሎም። ኖ፣ ጽቡቕ እንዲና ተረዳዲና። መልሓሱ ደኣ እወ፣ ጥዑም መሊሱልካ ኸውን። ተግባር እንዲሞ ዘየለ። እዋእ! ብየማናይ እዝኑ እቲ ብጸጋማይ እዝኒ እዩ ዘፍሶ። እምቧእ፣ እንታይ ትብል ወደይ? ተዛሪብና፣ ረብሪብና፣ ምዒድና፣ ደኺምና እኮ ኢና እንታ ሰሊ ሓወይ። ደሓን፣ ደሓን። ደይ ምርብራብ ጥራሕ ሰመረ ሓወይ። እንታይ እሞ ክንገብር ኣይተዓደለይ። ሕማቕ ጥሪትካስ ትሸጦ ይትልውጦ እኳ። ሕማቕ ውላድካ ከ ንመን ትቦ? ብዕድመ ዶ ንእሽተይ እዩ እዚ? በጃኻ ኢለካ፣ እዚ ካብቶም ዘይበሉ የሎም እዩ፣ በጃኻ። ሓራይ በል ብሩኽ ለይቲ። ትዕግስቲ ዞሙይ፣ ዮሴፍ የማነ፣ ቅረቡ። ጽቡቕ ተኸሪ ዳይንሳር ኣለኹ። ኣበይ? ኣብ ስራሕና? ናይ ደገ እዩ። እሞ ኸ እንታይ ክረደንሳ ተራእኺ? እንታይ እሞ ኸ ደኣ? ንዕኡ ንገዝኦ፣ ነዚ ዘለና ኸኣ ንቕይሮ። ኢህ፣ ተኾንካ እምቧእ ትብል። ገሪሙኒ ጓለይ። እንታይ እዩ ዝገርመካ? መቸም ጽቡቕ ኣይፍትወልካን እዩ። እምቧ። ኣቲ? ንዕባ ስለ ዝገይርኪ ኢለኪ? ክቕይሮ ኣይክእልን። እሞ እንታይ ስለ ዝኾነ እዩ ዝቕየር እኮ እየ ዝብለኪ ዘለኹ። ኣታ ዘይትገድፈና። ይቕየር እምበር እንታይ ደኣ? ናይ መዓስ ድዩ? ናይ ዝኾነ ይኹን። እንታይ ስለ ዝኾነ? ጽቡቕ እንድዩ ዘሎ። ንዓኻ ዶ? ንዓኻስ ዎ ጽቡቕ እዩ። ዋ፣ ኣቲ? እንታይ ደኣ እሞ ክብለካ እየ? ናይ መዓስ ሞዴሉ ዝወደቐ ሃርዴንሳስ ጽቡቕ እዩ ትብለኒ? እንታይ መዓት እዩ ደቀይ? ኣታ ስኢልካ እንዶ መዓት መዓት ኣይትበል። ነቲ ኣነ ዝገብሮ ጽቡቕ ነገር ከይትቕበሎ መቸም ምሒልካ ኢኻ። ኣየናይ እቲ ጽቡቕ? ሓቅኻ። ጽቡቕ ነገር ስለ ዘይረኣየካ እኮ እዩ። ንዓይስ ጽቡቕ ኣይረኣየንን እዩ? ግደፈና እንዶ። ጽቡቕ ዝረኣየካ ነይሩ ተዝኸውን ሕጉስ ኢልካ ሕራይ ምበልካኒ። ንስኻ ግን ከምኡ ኣይኮንካን። እምበር ሰብ እንታይ እንታይ ዓይነት ንብረት ከጥሪ ይውዕል ኣሎ፣ ትሰርሓሉ ዘለኻ ትካልና ትሪኦ ኣለኻ። ስምዒ እቲ ስምዒ፣ ኣነ ሰብ ገይርዎ ኢለ ኣይገብርን እየ። ብሓንጎለይ፣ ብሓሳበይ እምበር፣ ብሓንጎልን ሓሳብን ካልኦት ሰባት ኣይምራሕን እየ። ከም ቤተይ እየ ዝነብር እምበር፣ ቤት ካልኦት ኣይንታየይን ይብለኪ ኣለኹ ንዓይ። ኤህ፣ ይዋእኻ። ኣቲ፣ ኤህ ዝበሃሎ ሰብኣይ ኣይኮንኩን ኣነ። ዋ፣ እንታይ ክትገብር ደሊኻ? ክትሃርመኒ? በል ክትፈልጥ፣ ነዚ ኸርደኝሳ ጥራሕ ዘይኮነ፣ እዚ ሳሎን ከማን ክቕይሮ እየ። ኤልሳ ግደፊ፣ ግደፊ፣ ስብእነተይ ኣይትፈታትንኒ። እንታይ? ኣይትፈታትንኒ፣ ኣብ ፈተነ ኣይተእትውኒ እብለኪ ኣለኹ። ክቡር ቤት ፍርዲ፣ ፍቓድ እዚ ቤት ፍርዲ እንተ ደኣ ኮይኑ፣ ጉዳየይ ባዕለይ ክከታተል ብትሕትና እሓትት። ጉዳይካ እኮ ባዕልኻ ኢኻ ክትከታተሎ። እንተኾነ ነቲ ኣብ መንጎኹም ዘሎ ጸገማትን ዘይምርድዳእን ናብ ሰላምን ናብ ንቡርን ንዝመልሱ ናይ ግድን ሽማግለታት ከድልዩ እዮም። ነዞም ሽማግለታት እዚኣቶም ዝጥርንፍ ከኣኒ ሓደ ማእኸላይ ሽማግለ ከድሊ እዩ። እዚ ማእኸላይ ሽማግለ እዚ ከኣኒ ናይ ክልቲኦም ናይ እንዳ ወድን ናይ እንዳ ጓልን ተራኺቦም ንዝዘተይዎን ንዝተዛረብዎን ኩሉ ኣኪቡ ኣብጺኡ ኣብ ሓደ መዕረፊ ዘብጽሕ እዩ። እዚ ምስ ዘይከውን ወይ ከኣ ኣይንረክብን ኢና ምስ እትብሉ ቤት ፍርዲ ክሰምየልኩም ይኽእል እዩ፣ ዝኽፈል ማለት እዩ። ክቡር ዳኛ፣ ኣነ እኮ ጉዳየይ ባዕለይ ክከታተል እየ ዝብል ዘለኹ። ከምኡ ዝበሃል የለን። ሽማግለታት ከተቕርቡ ናይ ግድን ይኸውን። ኣሕዋትካን ሓወቦታትካን ብደዎም ዶ የለውን? ተኾንካ ኢኻ ሽማግለ ደይትቕርብ? ኣነ እኮ ምስ ዳኛ እየ ዝዛረብ ዘለኹ። ትም በል። ሰብ ከም ዘይብልካ ሽማግለ የብለይን ትብል? ኣገባብ፣ እዚ እኮ ቤት ፍርዲ እዩ። በብኣፍካ ምዝራብ የለን። ተዘረቡ እምበር ቅጭ ኣምጻልካ። ኣገባብ። ኤልሳ፣ ኣነ በዓል ቤትኪ ዶ ኣይኮንኩን? እንታይ ኮይነ ድየ ዝረኣየኪ ዘለኹ? ከም ምንታይ ዲኺ ትሓስብኒ? ኩሉ ነገር ባዕልኺ ክትውድእዮ? ኣነ ነገራት ምስ ተወድኡ ጥራሕ እየ ክፈልጦም ዘለኒ? ኢሂን ምሂን ተባሂልና ክንላዘብ ኣይንኽእልን? ንስኻ ዶ ትላዘብ ኢኻ? እንታይ ደኣ? ንስኻ ዶ? ንስኻ ደኣ ትቃወም። እሂ፣ ተጋግየ? እንዴ? እንዴ? እንታይ እንድዒ ትብል? ግብርኻ እናፈለጥካስ እንድዒ ትብል? ኣይናይ መዓልቲ ሕራይ ኢልካ ትፈልጥ? እስኻ ንዝኾነ ነገር ኣይከውንን እዩ ምባል ኣይኮነን ስራሕካ። እሱ ዶ ኣይኮነን? ተዛረባ። እንታይ እሞ ክብል እየ? ስቕ ሓይሽ። እንታይ ስቕ ሓይሽ ደኣ? ዝበሃል ስለ ዘይብልካ እምበር። እይ ትኾንካ። ኣቲ፣ ካብ የጸብቐለይ ኢልኪ ድላይኪ ክትዛረቢ፣ የኽፍኣለይ ኢልኪ ትም ምባል ከም ዝበልጽ ፍለጢ። እንታይ፣ እንታይ? ካብ የጸብቐለይ ኢልካ ድላይካ ክትዛረብ፣ የኽፍኣለይ ኢልካ ትም ምባል ይበልጽ እብለኪ ኣለኹ። ብራቮ። እስኻ እቲ ትዛረቦ ስለ ዝኽፍኣልካ፣ የኽፍኣለይ ኢልካ ትም በል። ኣነ ግና፣ እቲ ዝብሎ ኩሉ ሓቂ ስለ ዝኾነ፣ ድላየይ ክብል እየ። ኣነ ዶ? እይ ተኾንካ። የኽፍኣለይ ኢልካ ትም ምባል ሓይሽ ምሽ ክትብል ጸኒሕካ? እቲ ክትብሎ ትደሊ ከም ዘኽፍኣልካ ፈሊጥካ ስቕ በል። ርኢኹሞ ዶ እዛ ሃላይ? ወይ ጉድ ርኤ። ሰብ ከም ዘይብሉስ ሽማግለ የብለይን እብል ኣንታ። መዓስ ሽማግለ ስኢኑ ኮይኑ? ነቲ ጉዳይ ከታልልን ከሓናኽርን ስለ ዝደለየ እምበር። ህዋ፣ ሰብ ዶ ሰኣን እዩ? እንታይ ክስእን ደኣ? ካብ ሰብ ዶ ኣይኮነ ተፈጢሩ? ቀጣፊ። ምዃንከ ኣበይ ምኾኑ? ምኽንያቱ በዓል ጸሃየ ሓዉ እዚ ጉዳይ ምስ ፈለጡ ጽልል እዮም ክብሉ ደልዮም። ክጽለሉ ወ? ሓዎም ክጽለል እናረኣይዎ ደኣ ከመይ ደይጽለሉ? እሞ፣ ሓቂ ኸ ኣብዮሞ እዮም ዝኾኑ? ኣያ ገረንሰ፣ ድሕሪ ሕጂ ኣብ መጋባእያ ምስኡ ኣይትዛረብ። ትዘረብኡ እምበር ከሕርቐካ። እቶም ደያኑ ባዕሎም ኣለዎ እንዶ። እንታይ ገደሰካ? ነገረንሰ ኣነ ዶ? እንታይ ገደሰካ ከኣብለኒ እንታ? ተዘይግድሰኒ ዶ? ማለተይሲ? ክላስ እምበል። ናትካ ነገር መቸም ሙሉእ የብሉን። ኣነ እኮ ዋላ ዘረባኻ ቅኑዕ ይኹን፣ ብዘይ ፍቓድ ደያኑሲ ክትዛረብ ግቡእ ኣይኮነን እኮ ኢለካ። ደሓን፣ ደሓን፣ ደሓን። ግቡእን ዘይግቡእን ንስኻ ንዓይ ኣይትነግረንን ኢኻ። ባዕለይ ኣለኹ። ሕራይ ደሓን። ባዕ! ሽማግለ ቁሙር እንድዮም ኢሎምና ዘለዉ እወ። ሓቀይ። ናተይ ሽማግለ ክልቴኹም ኣለኹም። እቲ ማእከላይ ሽማግለ ድዩ ገለ ዝበሃል ከኣ ዝኾነ ሰብ ንምረጽ። ናይ ናቱ ንሱ እቶም ሽማግለታቱ መን መን ምዃኖም ንፍለጥ። ብድሕሪኡ ብሓባር ንመርጾ። በሉ፣ ኣብታ ናይ ቆጸራና መዓልቲ የራኽበና፣ ኣነ ኸይደ። ሕራይ ኣያ። ቻው ኣታ። ቻው ኣያ። ቻው ባታ፣ ታዲያ ተጽቅጥ። ኣያ፣ ኣስጊለ ጸንሐ። ቻው፣ ቻው። ኣንቲ ሰብኣይ ዝስገደሎ ምሳይ። ብነብስኹም ኣይትሰማምዑ። ባዕቲ ንሱ ኢለ ይሰማማዕ እምበር ኣንዳ እንታይ ኢለ ይፈልጥ ተውሳኸይ። ኣቲ፣ ኣቲ የማነ ጸጋም ክባ ጠምቲ። እንታይ የማነ ጸጋም ደጠምት ኣለኒ? ትኽ ኢለ ኸ ዘይጥምት? ርእስኺ ስርሕዮ እየ ዝብለኪ ዘለኹ። ልቦና ይሃልኺ። ሰብ ይትረፍ ንብረት ክቀያይር። ስቕ በል፣ ስቕ በል፣ ስቕ በል፣ ስቕ በል። ሃፍታም ጓል ሃፍታማት እየ ኤልሳ ክትፈልጥ። ንዝጨነቖ ዶ ይጨንቆ? ስቕ በሊ። ሃላይ፣ ከብቲ። ንመን? ንዓይ? ንዓኺ ወቲ። እዚ ባሕሪ ህይወት ክንደይ ከ ይገፍሕ፣ ገለ ወሰን ኮይኑ ንበይኑ የንሳፍፍ፣ ገለ ታሕቲ ኮይኑ ንውሽጢ ይሓልፍ። እዚ ባሕሪ ህይወት ካብ ዓለም ይገፍፍ። ባሕሪ ህይወት፣ ባሕሪ ህይወት፣ ዓቐኑ ገሚቱ። ክሳብ ዘላ ዕምሪ። ከምኡ እያ እዛ ህይወት፣ ከምኡ እያ እዛ ትንፋስ፣ ውዑይን ዝሑልን እናበራረኻ፣ እናበራረኻ፣ እናበራረኻ ንቕድሚት ምግስጋስ። ንጓዓዝ ኣለና ገጀልበና ሒዝና፣ ገሌና ኣብ ማዕበል፣ ገሌና ሃዲእና፣ ገሌና ብቐስታ፣